ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 13 ሕዳር ዝተዳለወ ዕለታዊ ዜና ነቕርበልኩም። ዜና ዘቕርበልኩም ናጽነት በርሀ እየ። ፈለማ ግን ኣርእስታቱ። ጉጅለ ሓካይም ዓይኒ ሂማላያን ካታራክት ፕሮጀክት ኣብ ኤርትራ መጥባሕቲ ሓበላ የካይድ ኣሎ። ኣብ ንኡስ ዞባ ኣፍዓበት ንክታበት ኣንቅጺ ክግበር ዝጸንሐ ምድላዋት ተጸፊፉ። ኣብ ደቡባዊ ቀይሕ ባሕሪ ውሁድ ጻዕሪ ኣብ ምርግጋጽ ብቕዓት ትምህርቲ መሰረታዊ ምዃኑ ተገሊጹ። ኣብ ባንግላዴሽ ብዘጋጠመ ሓደጋ ምግጫው ባቡራት ብውሕዱ 16 ሰባት ሞይቶም። ኣብ ኣውስትራልያ ዝተኸስተ ሓደጋታት ባርዕ መሮር ናብ ከተማ ሲድኒ ገጹ ከም እተቓረበ ተገሊጹ። ዝርዝር ዜና። ሂማላያን ካታራክት ፕሮጀክት ዝተሰምየ ጉጅለ ሓካይም ዓይኒ ካብ 10 ሕዳር ኣብ ሆስፒታል ብርሃን ዓይኒ መጥባሕቲ ሓበላ የካይድ ኣሎ። ኣብዚ ክሳብ ዓርቢ 15 ሕዳር ዝቕጽል ናይ መጥባሕቲ መደብ፣ ዜጋታት ዝተፈላለያ ሃገራት ዝኾኑ 17 ክኢላታት ሕክምና ዓይኒ ምስ ኤርትራውያን መዘናኦም ብምትሕብባር ይሳተፉ ኣለዉ። ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሃጽዮን ንኤሪና ኣብ ዝሃቦ ሓበሬታ፣ መጥባሕቲ ሓበላ ዘድልዮም ብርክት ዝበሉ ሕሙማት ከም ዝጸንሕዎም ብምጥቃስ፣ ምስ ጉጅለ ሓካይም ሂማላያን ካታራክት ፕሮጀክት ብምትሕብባር፣ ካብ 10 ሕዳር ብዘሰላሰልዎ መደብ ንልዕሊ 400 ሰባት ዕዉት መጥባሕቲ ከም እተኻየደ ኣብሪሁ። ዶክተር ካሕሳይ ኣስዒቡ፣ ከምዚ ዓይነት መጥባሕቲ ዓይኒ ብኤርትራውያን ክኢላታት ይካየድ እኳ እንተኾነ፣ ኣብ ውሽጢ ሓደ ሰሙን ንኣስታት 1500 ሰባት መጥባሕቲ ምክያድ፣ ኣብ ሆስፒታል ብርሃን ዓይኒ ንዝጸንሐ ጻዕቂ ኣብ ርእሲ ምፍዃስ፣ ንምልውዋጥ ተመክሮ ባይታ ዝፈጥር ምዃኑ ሓቢሩ። መጥባሕቲ ዝተኻየደሎም ዜጋታት ብወገኖም ብዝረኸብዎ ኣገልግሎት ሓጎሶም ገሊጾም። ኣቐዲሞም ኣብ ኔፓል፣ ጋናን ኢትዮጵያን ተመሳሳሊ መጥባሕቲ ከም ዘካየዱ ዝገለጹ ኣባላት ጉጅለ ሂማላያን ካታራክት ፕሮጀክት ድማ፣ ኣብ ኤርትራ ተገይሩ ዝጸንሖም ጽፉፍ ምድላዋት፣ ኣብዚ ናይ ሓደ ሰሙን ጻንሖቶም ኣድማዒ ስራሕ ክዓሙ ከም ዝሓገዞም ሓቢሮም። ዋና ኣካያዲ ስራሕ ጉጅለ ሂማላያን ካታራክት ፕሮጀክት ዶክተር ሪታ ጉራም ብተወሳኺ፣ ፍርያት ናይቲ ኣብ ኤርትራን ኔፓልን ኣብ ሓደ እዋን ዝተመስረተ ትካላት መፍረ መነጸር መሸጣ ዓይኒ ፍሬድ ሄሎውስ ብተመጣጣኒ ዋጋ ንህዝቢ ንምቕራብ፣ ካብኡ ሓሊፉ ድማ ኣብዚ ዞባ ዕዳጋ ንምርካብ ይሰርሑ ከም ዘለዉ ገሊጻ። ኣብ ንኡስ ዞባ ኣፍዓበት ኣብዚ ወርሒ እዚ ንዝካየድ ክታበት ኣንቅጺ ክግበር ዝጸንሐ ምድላዋት ከም እተጻፈፈ ተገሊጹ። ኣመሓደርቲ ከባቢ፣ ወከልቲ ትካላት መንግስቲ፣ ከምኡውን ሞያውያን ጥዕና ኣብ ዝተሳተፍዎ ርክብ፣ ቤት ጽሕፈት ሚኒስትሪ ጥዕና ናይቲ ንኡስ ዞባ ዕለትን ቦታን ክታበት ኣብ ነፍሲ ወከፍ ዓዲ ኣቕሪቡን ብሰፊሑ ተዘትዩሉን። ሓላፊ ምምሕዳርን ፋይናንስን ናይቲ ቤት ጽሕፈት ኣቶ ኣልኣሚን መሓመድ ዓሊ ኣብ ዘስምዖ ቃል፣ ብሃገር ደረጃ ሸፈነ ናይቲ ክታበት እንተወሓደ 95 ሚእታዊት ክበጽሕ ተወሲኑ ከም ዘሎ፣ ኣብቲ ንኡስ ዞባ ድማ እቲ ውጥን 97 ሚእታዊት ንምብጻሕ ምዃኑ ብምጥቃስ፣ ተራ ኣመሓደርቲ ከባቢ ክዓዝዝ ጸዊዑ። ክታበት ኣንቅጺ ብደረጃ ሃገር ካብ 15 ክሳብ 30 ሕዳር፣ ከምኡውን ካብ 15 ክሳብ 30 ታሕሳስ ክወሃብ እዩ። ጎኒ ጎኒ ናይቲ ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ኣንቅጺ፣ ክሳብ 5 ዓመት ንዝዕድሚኦም ቆልዑ ቪታሚን ኤ ክዕደል ምዃኑ ተፈሊጡ ኣሎ። ምሕያል ዝምድና ኣብያተ ትምህርቲ፣ ወለድን ተምሃሮን ኣብ ምርግጋጽ ብቕዓት ትምህርታዊ ኣገልግሎት ዓቢ ኣበርክቶ ስለ ዘለዎ ብዕቱብ ክስርሓሉ ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና ገሊጹ። ምስ ርእሰ መማህራንን ኮሚተ ወለድን ኣብያተ ትምህርቲ ንኡስ ዞባ ዓሰብ ኣብ ዝገበሮ ርክብ፣ ምክትታልን ምትብባዕን ወለዲ ኣብ ዕለታዊ ንጥፈታት ተምሃሮ፣ ምዕባለ ትካላት ትምህርትን ዘሎ ኣስተዋጽኦ ብምጥቃስ፣ ስሩዕ ርክባት ብምክያድ ንዝረኣዩ ጸገማት ብኣጋ ንምፍታሕ ክሰርሑ ኣዘኻኺሩ። ሞያ መምህርና ንተተካእቲ ወለዶታት ብብሉጽ ክብርታት ምህናጽ እዩ ዝበለ ኣቶ ሓጎስ፣ መማህራን ሓላፍነታውያን ክኾኑ፣ ኪኖ ምምሕልላፍ ፍልጠት ንተምሃሮ ብኹሉ መዳይ ኣብ ምኹስኳስ ከተኩሩ ከም ዝግባእ ሓቢሩ። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብወገኑ፣ ተሳታፍነት ተምሃሮ ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ማዕረቲ ኣብ ጽላት ትምህርቲ ዝግበር ዘሎ ወፍሪ ንኽኸውን፣ ጻዕሪ ናይ ኩሉ ኣካል መንግስትን ሕብረተሰብን ክዓዝዝ ብምልባው፣ ምምሕዳር ንኡስ ዞባ ደገፉ ከም ዝገብር ኣረጋጊጹ። መንእሰያት ተምሃሮ ኣብ ዕለታዊ ምንቅስቓሳቶም ዕዉታት፣ መጻኢኦም ድማ ብሩህ ንኽኸውን፣ ኣብ ሕግን ገበናትን ዘለዎም ኣፍልጦ ከዕብዩ ከም ዝግባእ ኣዛዚ ካልኣይ መደበር ፖሊስ ካፕተን ሃይለ ተኽለ ገሊጹ። ምስ ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ርክባት ካፒተን ሃይለ ሓድሕድ ምክብባርን ቅኑዕ ስነ ምግባርን ካብቶም ድሙቓት ክብርታት ህዝቢ ኤርትራ ምዃኖም ብምጥቃስ፣ መንእሰያት ነዚ ብግቡእ ወሪሶም ብመንገዲ ቅንዕናን ሰናይን ክመላለሱ ኣዘኻኺሩ። ብመንእሰያት ዝፍጸሙ ገበናት ኣሰከፍቲ እኳ እንተዘይኮኑ፣ ብኣጋ ምግትኦም ግን ኣገዳሲ ስለ ዝኾነ ብውህደት ይስርሓሉ ከም ዘሎ ጠቒሱ ድማ፣ መንእሰያት ሳዕቤንን ገበን ተገንዚቦም ነብሶም ክገትኡ መኺሩ። ሓላፊ መርመራ ገበን ናይቲ መደበር ኣቶ መንግስተኣብ ፍስሃጽዮን ብወገኑ፣ ኣብዚ ዓመት እዚ ካብ ዝተፈጸሙ ገበናት እቶም 80 ሚእታዊት ፈጸምቶም ተረኺቦም ኣብ ቅድሚ ሕጊ ምቕራቦም፣ ኣብ መንጎ ፖሊስን ህዝብን ንዘሎ ዝምድና ዘነጽር ምዃኑ ብምብራህ፣ ቀጻልነቱ ንምውሓስ መንእሰያት ተረኦም ከበርክቱ ተማሕጺኑ። ተምሃሮ ኣብ ዝሃብዎ ርእይቶ፣ ናብ መንእሰያት ዘቕንዐ ጎስጓስ ልዑል ኣበርክቶ ስለ ዘለዎ፣ ቀጻልነት ክህልዎ ተላብዮም። እዚ ድምጺ ሓፋሽ ኤርትራ እዩ። ኣብ ባንግላዴሽ ትማሊ 12 ሕዳር ብዘጋጠመ ሓደጋ ምግጫው ክልተ ባቡር ምድሪ ብውሕዱ 16 ሰባት ሞይቶም። በቲ ኣብ ወደባዊት ከተማ ቺታጎንግ ዝተኸስተ ሓደጋ ህሱያት ዝርከብዎም 60 ቆሲሎም ብምህላዎም ቁጽሪ ምዉታት ክዛይድ ተኽእሎታት ከም ዘሎ ሰብ መዚ ጥዕና ባንግላዴሽ ኣሚቶም ኣለዉ። ጠንቂ እቲ ሓደጋ ዛጊት ከም ዘይተነጸረን ንምፍላጡ መርመራታት ይካየድ ከም ዘሎን ሰበ ስልጣን መንግስቲ እታ ሃገር ሓቢሮም። ብመሰረት ጸብጻባት ኣብ ባንግላዴሽ ካብ ወርሒ ጥሪ ክሳብ ወርሒ ሰነ ናይ 2019 ጥራይ ብውሕዱ 200 ሓደጋታት ባቡር ምድሪ ከም ዘጋጠመ ተፈሊጡ። ኣብ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ዝተኸስተ ሓደጋታት ባርዕ መሮር ናብ ከተማ ሲድኒ ገጹ ከም እተቓረበ ይግለጽ ኣሎ። ብመሰረት ሓበሬታ ሰብ መዚ ኣውስትራልያ፣ እቲ ሓደጋ ካብ ከተማ ሲድኒ ኣብ ናይ 15 ኪሎ ሜትር ርሕቀት ከም ዘሎ፣ በዚ ድማ ኣብዚ ክልተ መዓልታት ኣብ ትሕቲ ቁጽጽር ምስ ዘይኣቱ፣ ኣብታ ከተማ ሰብኣውን ንዋታውን ክሳራታት ከየውርድ ተሰጊኡ ኣሎ። ድሮ ክሊ ኣየር እታ ከተማ ብጽዑቕ ዒቕታ ትኪ ከም እተዓብለኸ ዝሓበሩ ናይ ቀረባ ተዓዘብቲ፣ ነበርቲ ክጥንቀቑ ትእዛዝ ተመሓላሊፉ ከም ዘሎ ኣረዲኦም። መንግስቲ ኣውስትራልያ ኣብዚ ሳልስቲ እዚ ኣብ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ሰራዊት ኣብ ምቁጽጻር እቲ ባርዕ ክነጥፍ ከም ዝኣዘዘ ጸብጻባት ይጠቕሱ። እዚ ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ፣ ኣቐዲሙ ኣብታ ሃገር ካብ ዘጋጠመ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ኣብቲ ከባቢ ዘሎ መጠን ዋዒ ልዕሊ 37 ዲግሪ ሴንቲግሬድ በጺሑ ብምህላዉ፣ ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ብድሆ ፈጢሩሉ ከም ዘሎ ይግለጽ። ነቲ ባርዕ ንምቁጽጻር ልዕሊ 3000 ኣባላት መጥፋእቲ ሓዊ፣ ኣባላት ሰራዊትን ብርክት ዝበላ ሄሊኮፕተራትን ተዋፊሮም ኣለዉ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ጉጅለ ሓካይም ዓይኒ ሂማላያን ካታራክት ፕሮጀክት ኣብ ኤርትራ መጥባሕቲ ሓበላ የካይድ ኣሎ። ኣብ ንኡስ ዞባ ኣፍዓበት ንክታበት ኣንቅጺ ክግበር ዝጸንሐ ምድላዋት ተጻፊፉ። ኣብ ደቡባዊ ቀይሕ ባሕሪ ውሁድ ጻዕሪ ኣብ ምርግጋጽ ብቕዓት ትምህርቲ መሰረታዊ ምዃኑ ተገሊጹ። ኣብ ባንግላዴሽ ብዘጋጠመ ሓደጋ ምግጫው ባቡራት ብውሕዱ 16 ሰባት ሞይቶም። ኣብ ኣውስትራልያ ዝተኸስተ ሓደጋታት ባርዕ መሮር ናብ ከተማ ሲድኒ ገጹ ከም እተቓረበ ተቓሊሑ። ዜና ኣብዚ ይፍጸም።